نعلم ملو كانوا زحلفة ركب بريزنت يوكرين زيلنسكن بريزنت أمريكا دونالد ترامبن بزي فرم بتانو نعسيهم تسرحوا زيناتات أزيهم بزهاتيهم كاب كل بريزنت زيلنسكين أمريكا كبرتها كان تواهيدو مع كانت زينة معروين علم كونجلن كله بزح مع كانت زينة هاجور دومانت بريزنت طبعا كل زلوا هابتينت أب يوكرين زلوا كينا زوفي بريزنت هاجرن كحل قالون تراين سلامتي رسانان تخاطتلتي كورال ميديا نلومي أمد باقدس تاريخان في السميتات نهاجر يوكرين زملكت مدب حزنا لكم من أمتنا زلنا أما سرارتا يوكرين كسب حج بسحتو زلا درجان زوج حساب يوكرين مسمى براس حبر السوفيت استمسرت كوا زمسلم تخونه تهاجروا من قصاص نا يوكرين قلنا وحسر زولو خوينو كاب زمن كيفيان روس زجمر ايو كاب تشعي كفل زمن اعتيزو كساب مبل 10 سنه زمن مجمرتا عملو مقام هاجر يوكرين عبد ترانيروم بملكع استفراليو معبالتات مايكالو حروشوفسكي تاريخاو صحفي اب صحفات خمس قلصن تخينو كيفيان روس مستي مس زمناوي يوكرين زولو غزاتو ركب قتاوي كم زخونن كم مسترت نايزا زمناوي يوكرين كم زحسبن اسميرو يركب እዚ يوكرين ዝብል ስም ድማ ኣብ 1987 ዓመተ ምህረት ንመጀመርታ ግዜ ኣብ ጽሑፍ ከም ሰፈረ ይግለጽ ኣብ በል 13 ክፍለ ዘመን ግን ብዘጋጠመ ሓድሕዳዊ ግጭትን ወራር ናይ ሞንጎላውያን ናይ ኪቪያን ሩስ ዘመን ከም ዘብቅዕ ኮነ ድሕሪ ምብቃዕ ዘመን እዚ ድማ መንግስቲ ጋሊሽያ ቮልሂኒያ ዝበሃል ኣብ ስልጣን መጽዩ ኣብ በል 14 ክፍለ ዘመን ናጽነቱ እኳ እንተሰኣነ ልምዲ መንግስቲ ዩክሬን ዝማዕበለላ ሓያል ማእከልነት መስሪቱ ሓለፈ እዚ ዋዚብ ብ1599 ክፍሊ ሓበራዊ ሃብቲ ፖላንድን ሊትዌናን ቅድሚ ምዃኑ ኣብ ትሕቲ ቁጽር ግራንድ ዳቺ ናይ ሊትዌናን ከምኡውን መንግስቲ ፖላንድን ወደቐ እዚ እዋን እዚ መንግስቲ ዩክሬን ኣብ ተመሰረተትሉ እዋን ናይ መጀመርታ ግዜያዊ ደረጃ እዩ ነይሩ እዚ ግዝኣት እዚ ዋላ እኳ ጉደማዊ ግዝኣት ወይ ድማ ምትእታው እንተነበሮ ከም ኦስትሮዚኪን ቪሽነቭስኪን ዝኣመሰላ ስድራ ቤታት ናይ ልኡላን ዩክሬን ነዘን ሃገራት እዚኣተን ኣብ ምሕደር ኣገዳሲ ግደ ኣበርኪተን እየን በዚ ድማ ፍሉያት ማሕበራዊ ሕብረተሰብ ዩክሬን መስሪተን እቲ ዩክሬናዊ ሃገራውነት ጥር ዝበፅሓሉ ብ1648 ጀመረ እሞ ርእስኻ ናይ ምሕዳር መንግስቲ ኮሳክ ከም ዝምስረት ዝገበረ ቦዳን ክሌሜንስኪ ዝመርሖ ሃገራዊ ሓርነት እዩ ነይሩ መንግስቲ ኮሳክ ከም መራሒ ኮይኑ እተመርጸ ርእሲ ከምኡውን ከም ቀንዲ ኣካል ወሳኒ ኮይኑ ዘገልግል ሓፈሻዊ ቦይታታት ወይ ድማ ባይቶ ኮሳክ ዝኣመሰለ መድያት ዲሞክራሲ ነበራ መንግስቲ ኮሳክ ናይ ገዛእ ርእሱ ሕግታትን ዘዋታትን ወታደራዊ ሓይልታትን ነበሩ እቲ ቦዳን ዝመርሖ ናዕቢ ምስቲ ኣመበል 1718 ዘመን ኣብ ኤውሮጳ ተኻየደ ሰውራዊ ምንቅስቓሳት ክመሳሰል ይኽእል እዩ ኮሳክ ቀንዲ መሰረት ኣቂሙ እቲ ናይ ሓርነት ቃልሲ ስነ ሓሳብ መንግስቲ ዩክሬን ከም ዝኸውን ገበሮ እዚ ድማ ኣብ ብዙሓት ሰባት ሰፊሕ ደገፍ ረኸበ ብ1654 ግዛኣት ኮሳክ ኣብ ምስኮቪ እኳ ተጠቓለለ ንውሕ ዝበለ ግዜ ኣብ ድዋቱ ርእሱ ኺኢሉ ደው ኢሉ ነበረ ይኹን እምበር ሩስያ ንርእስኻ ምኽኣል ናይ ዩክሬን ዘይተጻዋርነት ምፍጣራ መሰላታን ናጽነታን በብቑሩ ከም ዝዳኸም ገበረት ብ1794 እቲ ናይ ምሕዳር ስልጣን ተሰረዘ ብ1783 ምሕዳራዊ መዋቕር መንግስቲ ኮሳክ ተበታተነ እዚ ሓድሽ ደረጃ ናይ ዝዋብ ምሕዳር ናይ ዩክሬን ሃገር ኣልቦነት ተኸተለ ይኹን እምበር ናይ ዩክሬን ባህልን ሓሳባትን ፖለቲካዊ ስነ ሓሳብን ካብ ሃፀዊ ሓልታት ዝወርድ ጭቆናን መስጎግትን ሓለወ ክንሱ ብፍልቀት ይቕጽል ነበረ እዚ ምዕባለታት እዚ ነቲ ምቹእ እዋን ተጸበየ ዘርኣዮ ጽንዓትን ኣብ መወዳእቱ መንግስቲ ዩክሬን ንኽፍጸም መንገዲ ኸፈተ
እቲ ብ1917 ክሳብ 1921 ተገብረ ሃገራዊ ሰውራ ዩክሬን መንግስቲ ዩክሬን ኣብ ምስራት ኣገዳሲ ፍጻመ እዩ ነይሩ። ሃጸያዊ ግዛት ኦስትሪያ ሃንጋሪ ምፍራሱ ካብ ሃጸያዊ ግዛት ሩስያ ተገብረ ሰውራን ሃገራዊ ተሓሳስባ ዩክሬን ኣብ ምቅልጣፍ ወሳኒ ግደ ኣበርኪቱ እዩ። ኣብቲ እዋንቲ ዩክሬን ንገዛእ ርእሶም ንምሕዳር ኣብ ዝገብሮ ጻዕሪ ዘይምርጋእን እናማዕበለ ዝኸይድ ኩነታትን ብምምራሕ እተፈላለየ ዓይነት መንግስቲ መስረቱ። በኢስራ ሓዳር 1917 ሪፓብሊክ ዩክሬን ተኣወጀ። ኣብ ሕዳር 1918 ድማ ሪፓብሊክ ምዕራብ ዩክሬን ተመስረተ። ድሕሪኡ ክልቲአን ሪፓብሊካት ናጽነተን ኣወጃ። ብ22 ጥሪ 1919 ከዓ እዘን ሃገራት እዚኣተን ብሓደ ተጠርኒፈን ሓንቲ መንግስቲ ዩክሬን መስረታ። ክልቲአን ሪፓብሊካት ብዙሕ ጻዕሪ እኳ እንተገበራ ብርቱዕ ተጻብኦ ኣጓነፈን። ሪፓብሊክ ዩክሬን ኣብ መግዛእቲ ቦልሸቪክ ወደቐት። ግዛት ምዕራባዊ ሪፓብሊክ ዩክሬን ከዓ ኣብ መንጎ ፖላንድን ሩማንያን ቼኮስሎቫክያን ተመቕለ። መንግስቲ ሪፓብሊክ ዩክሬን ድማ ኣብ ምርኮ ጸንሐ። እዚ መዋዕለ እዚ ናይ መወዳእታ ግዝያዊ ደረጃ ከም ዝጅምር ዝሕብር እዩ ነይሩ። ድሕሪ ካልኣይ ውግእ ዓለም ዩክሬን ኣብ ትሕቲ ቁፅር ሶቪየት እኳ እንተነበረት ከም ሓደ ዓይነት ሪፓብሊክ ኮይና ተዓይ ነይራ። ዩክሬናውያን ኣብ ጭቆና እኳ እንተነበሩ መንግስታዊ ስልጣን ንምርካብ ካብ ምስዓብ ግን ኣየቋረጹም። እቲ ሃገራዊ ምንቅስቓስ ካብ 1960ታት ኣትሒዙ ክሳብ ውድቀት ሕብረት መንግስታት ሶቪየት ብንጥፈት ይዓይ ነበረ። ብ24 ነሓሰ 1991 ዩክሬን ንኣዋጅ ናጽነት ምእዋጅ ናጽነታ ምስ ረኸበት ኣብ ፍልቀት መንግስቲ ዩክሬን ናይ መደምደምታ ፍጻመ ኮይኑ ኣሎ። እዚ ፍጻመ እዚ ቅድሚቲ ብ16 ሐምለ 1990 ተኣወጀ ልኡላውነት መንግስቲ እዩ ነይሩ። ድሕሪ እቲ ናጽነቶም ዝገልጽ ኣዋጅ ብሓደ ታሕሳስ 1991 ዝተገብረ ሪፈረንደም 9.32 ሚእታዊ ዝኾኑ ዜጋታት ዩክሬን ናጽነቶም ብምድጋፍ ድምፆም ኣስምዑ። 22 ነሓሰ 1993 ፕሬዚደንት ሪፓብሊክ ዩክሬን ተሓይሩ ዝነበረ ሚኮላ ፓቭሉክ ቻርተር ሃገራዊ ማእከል ሪፓብሊክ ዩክሬን ናብቲ ፕሬዚደንት ናጻ ዩክሬን ዝነበረ ሊዮኒድ ክራቭቹክ ኣመሓላልፉ። ካብ 2017 ኣትሒዙ ሓንቲ ብርእሳት ተመሓደርን ልኡላዊትን ዩክሬን ነቲ ብመንግስቲ ሩስያ ካብቲ ንዘመናት ዝኣክል ከዳኸማ ዝሓሰበቶ ሓያል ዕላማ ክትከላኸል ኣብ ትጽዕረሉ ደረጃ በፂሓ ኣላ። ሩስያ ብ2022 ሙሉእ ምስ ወረረታ ድማ እዚ ናይ ምክልኻል መስርሕ እዚ ብሕቶ ህላውነት እዩ ተተኪቡ። ነፍሲ ወከፍ ኣብ ታሪክ ግዝኣት ዩክሬን ዘጋጠመ ኣገዳሲ ፍጻመ ነንበይኑ ኣይኮነን ኣጋጢሙ። እቲ ሱር ዝሰደደ ልምድታት መንግስቲ ዩክሬን ከምኡውን እቲ ኣብ መጀመርትኡ እተረኣየ መሰረታዊ ተሓሳስባ ብዝተፈላለየ ፖለቲካዊ ስርዓታት ኣቢሉ ኣብቲ ስዒቡ ዝመፀ ታሪኻዊ መዋዕል ጽልዋ ካብ ምግባር ኣየቋረፀን። እዚ ደረጃታት እዚ ነቲ መንግስቲ ኣብ ዩክሬን ዝገብሮ ዝነበረ ቀጻሊ ጉዕዞ ዘጉልሕ እዩ። እዚ ድማ ነቲ ብጥንታውነቱ ቀዳማይ ቦታ ዝሓዘ ፖለቲካዊ ስነ ሓሳብ ብፍልቀት ብልጽግናን ዘጉልሕ እዩ። ግጭት ዩክሬን ሩስያን ግን ፖለቲካዊ ድዩ ወይስ ጂኦግራፊካዊ ክንጸር ዘለዎ እዩ። ግጭት ዩክሬን ሩስያን ካብ ነዊሕ ኣትሒዙ ዝነበረ ክኸውን ከሎ እቲ ቀንዲ ግን ፖለቲካዊ ተሓሳስባን ርድኢትን ናይ ክልቲአን ሃገራት እዩ። ካብ ኒውክሌራዊ ንኣጽዋር ናጻ ዝኾነት ዩክሬን ክትከውን ሩስያ ብዙሕ ጸጥታ ትገብር ስለ ዝነበረት ኣብ 5 ታሕሳስ 1994 ዩክሬን ዝኣተዋ ጸጥታዊ ውዕላት ንምድልዳል ኣሜሪካን ሩስያን ዓባይ ብሪጣንያን ንመዘክር ውሕስነት ጸጥታ ቡዳፔስት ፈሪመን እየን። እቲ መዘክር አንጻር ስጋቱ ወይ ሓይሊ ምጥቃም አንጻር መሬት ዩክሬን ወይ ፖለቲካዊ ናጽነትን ጸጥታዊ ውሕስነትን ዘጠቓለለ እዩ። ከም ግብረ መልሲ ናይዚ ድማ ዩክሬን ብ5 ታሕሳስ 1994 ከም ዘይ ኒውክሌራዊ ኣጽዋር ሃገር ብወግዒ ናብ ኤንፒቲ ተጸምቢራ። እንተኾነ ድሕሪ ናይ ፖለቲካዊ ናዕብን ሃንደበታዊ ምኻድ ፕሬዚደንት ዩክሬን ቪክቶር ያንኮቪችን ወታደራት ሩስያ ኣብ መጋቢት 2014 ናብ ሓውሲ ደሴት ክሬምያ ናይ ዩክሬን ኣትዮም። ብ18 መጋቢት ብሰንኪ ተቃውሞ ግዝያዊ መንግስቲ ኬቭን ባይቶ ጸጥታ ሕብራት ሃገራትን ምዕራባዊ መንግስታትን ሩስያን ክሬምያ ክትሕውዝ ኣውጃ። 18 መጋቢት ካብ መንግስቲ ኬቭን ባይቶ ጸጥታ ሕብራት ሃገራትን ምዕራባዊ መንግስታትን ብዙሕ ጸጥታትን ተቃውሞን እኳ እንተመጻ ሩስያ ግን ንክሬምያ ክትሕውዝ ኣውጃ። ድሕሪ እዚ ናይ ፖለቲካ ኪደት ናይ ዩክሬን ናይ ነፍሲ ምድሓን ኪደት እዩ ነይሩ። ናብ ኔቶ ክትጽንበር ዝወሰነቶ ውሳኔ ድማ ሩስያ ናብ ሓደጋ ዘእቱ ኮይኑ ስለ ዝተረኽበ ኣብ የካቲት 24 2022 ሩስያ ኣብ ልዕሊ ዩክሬን ኩናት ኣወጀት። እቲ ኩናት ናይ 3 ወርሒ ዕምሪ ዘለዎ እዩ እናተባህለ ድማ ክሳብ ዛ መዓልቲ እዚኣ ይቕጽል ኣሎ። እንተኾነ ዩክሬን ካብዚ እንድሓር ክትቅጽል ትኽእል ዶ ወይ ተጻዋርነት ኣለዋ ዶ ንዝብል ሕቶ ንምምላስ ድሕሪ ምምጻእ ፕሬዚደንት ዶናልድ ትራምፕ ናብ ዋይት ሃውስ ደገፍ ኣሜሪካ ንዩክሬን ደው ክብል ከም ዝኽእል ብሰፊሑ ይትንተን። ብፍላይ ድሕሪ ዝርክብ ናይ ፕሬዚደንት ትራምፕን
بريزيدنت يوكرين زيلنسكن بزي فرن بتانو بريزيدنت يوكرين زيلنسك دما بقالاتو خمس قلتو بزي حاجز أمريكا صدرخ سقومو خمزي كولون كينات يوكرين كابز اندحار أمر خمزي بولو يوكرين دما نزمت أتصعناتات بزي حاجز ني أمريكا والحان تخطقور خمزي تخيلن يتنتان إذا خينات زي كساب حجي 1 مليون سوات بخلتين وغانات كموتن كأصلون كلو مسارة حورات هاكرات زوت ومقلتي كساب مود أتغلتشن إتران 4 عسد تغلتشن سيستميتن نوتو زيكاتات يووتهم سينو لومي بزعما مسارة يوكرين كسابزنا لومي زواوي بوليتيكاون غريتشتن زسعبو بوليتيكاو زيرغونتن زسمرب كم تخاطتلكم ينيرو آمدبنا زلكم رئيتو وي كنستهولولو زنبرنا بتاريخو فصامي علو انتخينو كم تلمود ابو تاريتو كتصحفولنا ناتلابنا استحستوزي زمهر كوين ترخبكم شير لايك سبسكرايب مغبار كتحبرونا نلابو نسكالت حستو مدبات كورال ميديا كسام نملسكم سنقنا